ሰላም ሰላም፣ ኣብ ርሑቕን ኣብ ቀረባን ትርከቡ ኤርትራውያን ኣሕዋተይ፣ ሽመይ ብርኽቲ ፀሃየ ይበሃል። ዝነብረሉ ዓዲ ከዓ ቦስተን ማሳቹሴትስ ሰሜን ኣሜሪካ። እሞ ሎሚ ኣብዚ ቀሪበ ዘለኹ ነቲ ኣብዚ ሒዝናዮ ዘለና ወርሒ ማለት ነሓሰ 23፣ 24፣ 25 ብንቕሎ ኣዴታት ዝዳሎ ኣብ ጀርመን ፍራንክፈርት ሰሚናር ወይ ከዓ ጉባኤ ንቦስተንን ከባቢኣን ደለይቲ ፍትሒ ወኪለ ኣብቲ ሰሚናርን ወይ ከዓ ጉባኤ ክሳተፍ ምዃነይ በዚ ኣጋጣሚ ክገልጽ እየ መፅየ ማለት እዩ። እሞ እንታይ ክብል ደሊ፣ ነተን ግዜኽንን ገንዘብክንን ሓሳብክንን ወፊኽን ለይትን መዓልትን ከይዕረፍክን ደኺምና ከይበልክን ሰርሓ ደለኽን ኣዴታተይን ኣሕዋተይን ደቀይን ብሽም ኩሉ ደላይ ፍትሒ ኣብ ሙሉእ ዓለም ዝነብር ምስጋና ይብጻሕኽን፣ ጻማኽን ከዓ ካብ ህዝብኽን ርኸቦ። እሞ እዚ ጉዳይ ጉዳይ ኩላትና እዩ። ዓዳምን ተዓዳምን የብሉን፣ ንኩሉ ዝምልከት እዩ። መቐጸልታ ናይቲ ኣብ ሙሉእ ዓለም ክግበር ዝጸንሐን ዝግበር ዘሎ ናይ ይኣክል መስርሕ ስለ ዝኾነ ጉዳይ ጉዳይ ኩልና ስለ ዝኾነ ብዝተኻእለና መጠን ነዚ በዓል እንተ ብሓሳብ፣ እንተ ብንዋት ብኩሉ ብሞራል፣ ብዝተኻእለና መጠን ከዓ ብፋይናንስ በብዓቕምና ክንሕግዝ ንእግረ መንገደይ ይላቦ ማለት እዩ። ካልእ ዘይተባህለ ነገር የለን፣ ኩሉ ተባሂሉ እዩ። ኣብዚ ሕጂ እዋን ቁሩብ ኣንጻር ዝኾነ መስል ቀደም ዘይተገብረ እምበር ዘይተነግረ እምበር ዘይተገብረ የለን ይድበሃል ነይሩ። ሕጂ ግን ቁሩብ ዘረባ ድበዝሐ መስል፣ ካብ ተግባር ኣብ ዘረባ ቁሩብ ዝነፋዕና ንመስል ኣለና እሞ፣ ብዝተኻእለና መጠን ኣብ ባይታ ክንሰርሕ ንፈትን። መምስ ሰማዓና፣ መምስ ንኣምኖምን መምስ ንፈልጦምን እንተሰራሕና ጽቡቕ እዩ ዝብል እምነት ኣለኒ። ምናልባት ኣብ ሜድያታት ብዙሕ ክዝረብ ትሰምዖ ኢኻ። ኣብዚ ሕጂ እዋን ማለት ናይ ይኣክል የለን፣ ከምቲ ካልእ፣ ስርሒታት፣ ብኡ ገይሩ ዝጠፍአ እዚ እውን ጠፊኡ እዩ ገለ መለ ዝብል ዘረባታት ትሰምዕ ኢኻ እሞ ይኣክል፣ ኣነ ጠፊኡ ዝብል እምነት የብለይን። ሰብ ዝሰርሕ ኣሎ በብኸተምኡን በብዝነብረሉ ዘሎ ቦታን። ኩሉ ነገር ከዓ ዝስራሕ ኣብ ሜድያ ወፅእ ማለት ኣይኮነን። ዋላ ተወፀ እውን ኩልኻ ትሪኦ ማለት ኣይኮነን። ዝሓልፈካ ነገራት እውን ስለ ዘሎ፣ ስለዚ፣ ኣብ ከከተምኡን ኣብ ሙሉእ ዓለም እንዳቐጸለ ይሰርሕ ኣሎ ዝብል እምነት ኣለኒ። ድሓር ይኣክል፣ ገለገለ ሰባት ንሰሜን ኣሜሪካ ጥራይ ዝምልከት ገይሮም ዝወስድዎ ኣለዉ። ከምኡ ማለት ኣይኮነን። ኣብ ባይቶ ሽግር ተደኣ ሃልዩ እቲ ሽግር ባዕልና ኢና ክንዕርዮ ንኽእል። ምእራም ምትእርራም ናይ ኩልና ስራሕ ስለ ዝኾነ፣ ሃታ ሃታ ኢልካ ተገብረ ስለ ዝኾነ ጌጋታት፣ ክርከቦ ናይ ግድን እዩ። እቲ ጌጋ ግን፣ እንዳተጻራረፍካ እንዳተዘናጠልካ ኣይኮነን ክእረም ዝኽእል። እንዳተኣራረምካ ብሓልዮትን፣ ሓሳብካ እንዳካፈልካን ስለ ዝኾነ ብዝተኻእለና መጠን ንኹልና ስለ ዝምልከት ዋላ ነቲ ናይ ባይቶ እውን ብዝተኻእለ መጠን ክኢላታትን ንዕኡ ተመዚዞም ዘለዉ ንኽሰርሕዎ ቁሩብ ግዜ ንሃቦም። ካልእ ብዛዕባ እቲ ናይ ይኣክል፣ ኣብዚ ዝፈልጦም ሰባት for sure ማለት እዩ ከረጋግጸልኩም ዝደሊ። ክንዲ ኩሉ ኣሜሪካ ኮይነ ክዛረብ ኣይደልን እየ፣ ግን ክንድቲ ኣብ ከተማይ ዘሎን ካልኦትን ሓደ ሓደ ዝፈልጦም እቲ ሕመረ ጀሚሩ ስርሑ ይቕጽል ከም ዘሎ ይፈልጥ፣ ከም ምጉስጓስ ዳኣምሰለ ማለት እዩ። ስለዚ ኣብ ባይታ ንስራሕ ፍልልያትና ብዘየገድስ፣ ኣነ እዚ ኣብ ሜድያታት ብዙሕ ለይትን መዓልትን ዝዝረብ ዘሎ፣ ኤርትራ ትበሃል ሃገር ካብ ትምስረት ክሳብ ሕጂ ናይ ምዝራብን ናይ ሓሳብካ ምግላጽን መሰል ረኺብና ስለ ዘይንፈልጥ፣ ሕጂ ለይትን መዓልትን ዋጭዋጭ ተበልና እዚ መስርሕ ዲሞክራሲ ኮይኑ ስምዓኒ። ንተኣታቶ ኢና ዘለና። እቲ ዲሞክራሲ ነተኣታትዎ ኣለና፣ ሓሳብና ንገልጽ፣ ዝተሰማዓና ንዛረብ። ግን ከምዚ ክኸውን ከሎ ብስነ ስርዓትን ብዘይ ምዝንጣልን ብዘይ ጸርፍን እንተኾነ እዩ እቲ ደድምዕ ማለት እዩ። ምኽንያቱ ካብ ጸርፊ ዋላ ሓንቲ ነገር ትርጉም ካብ ጸርፊ ሲ ተፍርዮ ነገር ዋላ ሓንቲ ስለ ዘየለ፣ ኩልና ደለይቲ ፍትሒ ክሳብ ዝኾንና፣ ተቓለስቲ ክሳብ ዝኾንና፣ ነቲ ሓንቲ ሃገር ንሰርሕ እንድሕር ኣሊና ሲ ጌጋታት ብስነ ስርዓት፣ ክንተኣራረም ዝሓሸ ኮይኑ ይስምዓኒ እሞ፣ በቃ እሞ ነቲ መዓልቲ ተዳልዩ ዘሎ ናይ ንቕሎ ኣዴታት ጥዑም መዓልቲ ይግበረልና። ኣይ ሆፕ ጀርመን ከዓ ጽቡቕ ክትቅበሉና ተስፋ ንገብር። ጽን ኢልኩም ስለ ዝሰማዕኹምኒ የቐንየለይ። Thank you.